ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ እትርከበን ሓያሎ ሃገራት ምብራቕ ኣፍሪቃ ብውድብ መግብን ሕርሻን ዝመጸን መጠንቀቕታ፣ ሓድሽ ፕሬዚደንት ክልል ኣምሓራ ብዛዕባ ኣብቲ ክልል ዝካየድ ዘሎ ንጥፈታት ኣመልኪቱ ንመጀመርታ እዋን ዝሃቦ መግለጺ፣ ምስቲ ብቐዳም ኣብ እስራኤል ኣብ መንጎ ኤርትራውያን ዘጋጠመ ግጭት ምክትል ከንቲባ ተል ኣቪቭ ኣቕሪብዎ ዘሎ ክስን ብዕልዋ መንግስቲ ካብ ስልጣኑ ዝተኣልየ ዓሊ ቦንጎ ካብ ማእሰርቲ ምፍትሑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራ ኣብ እትርከበን ሓያሎ ሃገራት ምብራቕ ኣፍሪቃ ተርእዮታት ኮብኮብታን ዕስለ ኣንበጣን ይቕጽል ምህላው ውድብ መግብን ሕርሻን ሓቢሩ። እቲ ትካል ኣውጺኡ ኣብ ዘሎ ወቕታዊ ጸብጻብ፣ ኣብ ወርሒ ነሓሰ ሃዲኡ ዝጸንሐ ተርእዮታት ኣንበጣ ኣብ ወርሒ መስከረምን ጥቅምትን ክጋደድ ምዃኑ እዩ መጠንቀቕታ የሕሊፉ ዘሎ። ዕስለ ኣንበጣ ብፍላይ ድማ ካብን ናብን ኤርትራ፣ ኢትዮጵያን የመንን ይሳጉም ምህላው ዘተሓሳሰበ ውድብ መግብን ሕርሻን፣ እዘን ሃገራትን ሓረስቶትን ብዕቱብ ክከታተልዎ ምድላዋት ክገብሩን ጻውዒት ብምቕራብ እዩ ናብ ኤርትራ እትርከበን ሃገራት እቲ ዞባ መጠንቀቕታ ኣመሓላሊፉ ዘሎ። ኣብ ዞባ ቀርኒ ኣፍሪቃ ምስ ናይ ዝሓለፈ ዓመታት ብምንጽጻር ዝሓሸ ናይ ክረምቲ ወቕቲ ምስ ምህላው ጽቡቕ ምህርቲ ንምሕፋስ ተስፋታት ተነቢሩ ኣሎ። ዝፈሪ ዘሎ ኩብኩብታን ዝራባሕ ዘሎ ዕስለ ኣንበጣን ንምቁጽጻር እንተዘይተኻኢሉ ግን ኣብዘን ሃገራት ኣብ ሕርሻን ዘራእትን ከቢድ ጉድኣት ክወርድ ከም ዝኽእል ጸብጻብ እቲ ትካል የተሓሳስብ። ዕስለ ኣንበጣ ኣብ ዞባ ቀርኒ ኣፍሪቃ ጥራይ ዘይኮነ፣ ኣብ ቅናት ሳሕለ ሰሃራን ህንዲ ኣብ እትርከበን ሃገራት ኤስያን እውን ክሳብ ወርሒ ሕዳር ክረአ ተኽእሎ ከም ዘሎ እቲ ጸብጻብ ኣገንዚቡ። ኣብዚ ቀረባ እዋን ሓድሽ ፕሬዚደንት ክልል ኣምሓራ ኮይኑ ዝተመዘዘ ኣራጋ ከበደ፣ መንግስታዊ መሓውር እቲ ክልል ካብ ታሕተዋይ ደረጃ ጀሚሩ ዳግማይ ይውደብ ከም ዘሎ ገሊጹ። ንሱ ብመንገዲ መደብር ቴሌቪዥን እቲ ክልል ኣብ ዘውጽኦ መግለጺ፣ ካብቲ ክልል ክሳብ ቀበሌ ዳግመ ውደባ መሓውር መንግስቲ ጀሚሮም ኣብ ሓጺር ግዜ ንጥፈታት ዳግመ ውደባ ንምዝዛም ይሰርሑ ከም ዘለዉ እዩ ገሊጹ። በብደረጃ ናይ ክልል ፖሊስ፣ ምልሻን ካልኦት ትካላት ጸጥታን ዳግም ንምውዳብ ጻዕሪ ከም ዝገብሩ ዝገለጸ እቲ ሓላፊ ናይቲ ምምሕዳር፣ እቲ ሓድሽ ዝቖመ ምምሕዳር መሰላትን ረብሓታትን ናይ ህዝቢ ተልእኾን ብብቕዓት ክሕሉ ይሰርሕ ከም ዘሎ እውን ገሊጹ። ንጥፈታት ዳግመ ውደባ እቲ ክልል ክሳብ መወዳእታ ናይዚ ወርሒ ክዛዘም ተስፋታት ከም ዘሎ እውን ገሊጹ ኣሎ። ምምሕዳሮም ቀዳምነት ዝሰርሖ ስራሕ ኣብ ኩሉ ከባቢታት እቲ ክልል ትካላት ትምህርቲ ምኽፋትን ስሩዕ ኣገልግሎት መንግስቲ ምጅማርን ምዃኑ ዘዘኻኸረ እዚ ሓድሽ ኣመሓዳሪ፣ ነበርቲ እቲ ክልል ኣበርክቶኦም ክገብሩ ጻውዒት ኣቕሪቡ። ንሱ ብዛዕባ ዘሎ ኩነታት ጸጥታ ኣመልኪቱ ኣብ ዝሃቦ መግለጺ ድማ፣ እቲ ክልል ሕጂ ኣብ ኣዝዩ ዝሓሸ ናይ ጸጥታ ኩነታት ኣሎ። ሰላም ናብ ዝነበሮ ይምለስ ከም ዘሎ ንህዝብና ክነበስር ንፈቱ። ኣብቲ ክልል ከቢድ ናይ ጸጥታ ቅልውላው እዩ ጸኒሑ። ብምትሕብባር ህዝብን መሓውር ጸጥታን ግን እቲ ቅልውላው ኣብ ሓደ ነጥቢ በጺሑ ኣሎ ክብል ተዛሪቡ። ኣብ መወዳእታ እዚ ሓድሽ ፕሬዚደንት ናይ ክልል ኣምሓራ ነቶም ነቲ ዞባ ርጉእ ዝገብሩ መራሕቲ ፖለቲካን ጸጥታን ከመስግን እንከሎ፣ እቲ ተጀሚሩ ዘሎ ሰላም ነባሪ ምእንቲ ክኸውን ናይ ኩሉ ምትሕብባር የድልዮ እዩ ኢሉ። ከም ዝዝከር፣ ቤት ምኽሪ ክልል ኣምሓራ ኣብ ክንዲ እቲ ፕሬዚደንት እቲ ክልል ዝጸንሐ ዶክተር ይልቃል ከፋለ ኣብ ዝሓለፈ ወርሒ ኣብ ባህር ዳር ኣብ ዝተኻየደ ዋዕላ ንኣረጋ ከበደ ሓድሽ ፕሬዚደንት ገይሩ እዩ ሸሚዎ። ምክትል ከንቲባ ከተማ ተል ኣቪቭ ሃይም ጎረን ንሱን ስድርኡን ትማሊ ሰሉስ ምሸት ብጉጅለ ኤርትራውያን መንእሰያት መጥቃዕቲ ከም ዝበጽሖም ንፖሊስ ድማ ጥርዓን ከም ዘቕረበ ኣፍሊጡ። እቲ ምክትል ከንቲባ ተል ኣቪቭ ዝኾነ ጎረን ድሕርቲ ዝሓለፈ ቀዳም ኣብ መንጎ ደገፍትን ተቃወምትን ኤርትራውያን ዘጋጠመ ግጭት ኣብ ደቡብ ተል ኣቪቭ ዘጋጥም ዘሎ ጸገማት ዘይሕጋውያን ስደተኛታትን ሕጊ ኣልቦነትን ንምፍታሕ ናይቲ ከባብን ናይቲ ሃገርን ሰበ ስልጣን ክተሓባበሩ ጻውዒት ኣቕሪቡ። ንሱ ብዛዕባ እቲ ኣጋጢሙኒ ኢሉ ክሲ ኣቕሪቡሉ ዘሎ ፍጻመ ኣብ ዝሃቦ መግለጺ፣ ደቀይን በዓልቲ ቤተይን ኣብ ሓደ ደቆም ንኤርትራውያን ስደተኛታት ዘለዎ ህዝባዊ ማእከል ትምህርቲ መጥቃዕቲ በጺሕዎም። እዚ ኸኣ ንመጀመርታ እዋን ዘጋጥም ዘሎ ኣይኮነን። ንሕና ነዚ መፈጸምታ ክንገብረሉ ኣለና። እቶም ዓበይቲ እንታይ ይገብሩ ይርእዩ ኣለዉ። እዚ ሕጂ ጠጠው እንድሕር ዘየቢልናዮ፣ ክሳብ ዝመጽእ ወለዶ ክቕጽል እዩ። ዝመጽእ ወለዶ ኸኣ ከምዚ ክገብር እዩ። ካብዚ ድማ ጠቕሊልና ኣይክንወጽእን ኢና ብምባል ኣብ ልዕሊ ስድራ ቤቱ መጥቃዕቲ ከም ዝወረደ እዩ እቲ ምክትል ከንቲባ ናይታ ከተማ ናብ ፖሊስ ዘቕረቦ ክሲ ሒዙ እንከሎ ኣብ ኣፍ ደገ ፖሊስ ኮይኑ ንማዕከናት ዝተዛረበ። ንሱ ወሲኹ ኣብቲ ብቐዳም ኣብ መንጎ ኤርትራውያን ዘጋጠመ ግጭት መን ከም ዝተሳተፈ ዝሕብር ኣሽማት ብዝተፈላለዩ ወገናት ይመጾም ከም ዘሎን ኣብቲ ከባቢ ትካላት ዘለዎም ነበርቲ ድማ ናይቲ ሽዑ ኣጋጣሚ ምላእ ቪድዮ ይሰድሎም ምህላዎምን እዚ ኸኣ ንፖሊስ የሕሊፎም ይህብዎ ከም ዘለዉ እዩ ገሊጹ። ብዕልዋ መንግስቲ ስልጣን ዝሓዙ ወተሃደራውያን መራሕቲ ጋቦን መራሒ እታ ሃገር ነበር ዓሊ ቦንጎ ካብ ዝነበሮ ናይ ገዛ ማሕዩር ወፂኡ ኩነታት ጥዕንኡ ክከታተል ከም ዝኽእል ኣፍሊጦም። እቶም ወተሃደራውያን ኣዘዝቲ እቲ ፕሬዚደንት ነበር ኩነታት ጥዕንኡ ንምክትታል ተዳልዩ እንተኾይኑ ወጻኢ ሃገር ከይዱ ኣመት ሕክምንኡ ክገብር ከም ዝኽእል እውን ኣመልኪቶም ኣለዉ። ፕሬዚደንት ጋቦን ነበር ዓሊ ቦንጎ ኣብ 2018 ብዘጋጠሞ ወቕዒ ልቢ ናብ ሕክምና ኣትዩስ ንኣዋርሕ ክሰርሕ ከም ዘይከኣለ መዛግብቲ ሕክምንኡ ይሕብሩ። ሕጂ ናይቲ ድሕሪ ምዕላዉ ኣብ ገዛ ኮይኑ ድምፂ ግበሩ ኢሉ ዝምሕፀን ዝነበረ ወዲ 64 ፕሬዚደንት ነበር ኩነታት ጥዕና ንጹር የለን። እቶም ወተሃደራውያን ኣዘዝቲ ግና ካብ ገዛ ክወፅእ ዘፍቀድሉ ኩነታት ጥዕንኡ ኣብ ግምት ብምእታው ምዃኖም ሓቢሮም ኣለዉ። ኣብ ተመሳሳሊ ምዕባለ እቶም ወተሃደራዊ ስልጣን ሒዞም ዘለዉ ጁንታ ኣብቲ ሃገር ንዝነብሩ ሓያሎ ናይ ፖለቲካ እሱራት ናጻ ለቒቖም ኣለዉ። እቶም ካብ ማእሰርቲ ዝተለቐቑ መብዛሕትኦም ብዘይ ፍርዲ ኣብ ማእሰርቲ ዝጸንሑ ኮይኖም ምኽንያት ማእሰርቶም ፖለቲካዊ ምኽንያትን ምስ ስድራ ቤት ቦንጎ ዘይምርዳእን ምዃኑ ብሰፊሑ ይዝረብ። ኣቐዲሙ ኣመሓዳሪ ርእሰ ከተማ ሊብረቪል ድሒሩ ድማ ኣባል ፖሊት ቢሮ ዲሞክራሲያዊ ሰልፊ ጋቦን ዝነበረ ሊንድረ እንዝወ ሓደ ካብቶም ናጻ ዝተለቐቑ ናይ ፖለቲካ እሱራት እዩ። እንዝወ ነቲ ሓድሽ መሪሕነት ካብ ዝጽበዮ ዝነበረ ናይ 10 ዓመታት ኣሰቃቒ ማእሰርቲ ስለ ዘናገፎ ድሕሪ ምምስጋን ህዝቢ ጋቦን ነቲ መሪሕነት ክድግፎ ተማሕጺኑ ኣሎ። ጋቦን ናብ መንገዲ ዲሞክራሲ ክትጓዓዝ ናይ ኩሉ ዜጋ ኣበርክቶ ክሕወሶ ድማ መጸዋዕትኡ ኣቕሪቡ። ቴሌቪዥን ጋቦን እቶም ናይ ፖለቲካ እሱራት ናጻ ድሕሪ ምውፅኦም ህዝቢ ኣብ ጎደናታት ወፂኡ ክጽምብልን ነቲ ሓድሽ መሪሕነት ዘለዎ ደገፍ እንዳገለጸ እንከሎ እያ ኣርእያ። እዚ ከምዚ ኢሉ እንከሎ ድማ ሶኒ ቃለ ማሕላ ዝፈጸመ መራሒ ዕልዋ ብሪክስ ንጉማ ስልጣን ድሕሪ ምሓዙ ናይ መጀመርታ ኣጋይሽ ሃገር ተቐቢሉ ኣሎ። እቲ ብሰሉስ ናብ ጋቦን ዝበጽሐ ልኡኽ ብፕሬዚደንት ማእከላይ ሪፓብሊክ ኣፍሪቃ ፋውስቲን ቶዶራ ዝምራሕ ኮይኑ ንደንበ ምትሕግጋዝ ምዕራብ ኣፍሪቃ ኢኮዋስ ወኪሉ እዩ ተጓዒዙ። ዕላማ እቲ ልኡኽ ምስቲ መራሒ ዕልዋን ሓድሽ መራሒ ሃገርን ብቐረባ ንምዝራብ ምዃኑ ተገሊጹ። ከም ዝፍለጥ ደንበ ኢኮዋስ ኣብ ኒጀር ብዝተኻየደ ዕልዋ መንግስቲ ክሳብ ወተሃደራዊ ምትእትታው ክግበር ደጋጊሙ ከጠንቅቕ እኳ እንተጸንሐ ዛጊት ግን ኪኖ ማዕቐብ ዝኸይድ ስጉምቲ ኣይወሰደን ኣሎ። ኤልዶሬት ኣብ እትበሃል ግዝኣት ኬንያ ሓደ ደጋፊ ማንቸስተር ዩናይትድ ጋንቱ ኣንጻር ኣርሰናል ኣብ ዘካየደቶ ጸወታ እንድሕር ተሳዒራ 30 እንቋቑሖ ክበልዕ እየ ድሕሪ ምባሉ ድሕሪ እቲ ስዕረት 30 እንቋቑሖ ክበልዕ ፈቲኑ ሃልዋቱ ከም ዘጥፍአ ተገሊጹ። እቲ ምስ ደገፍቲ ኣርሰናል ውርርድ ዝገበረ ቶማስ ኮምባቴኔ ኬምቦይ ዝተባህለ ደጋፊ ማንቸስተር ዩናይትድ ክለቡ እንተተሳዒራ 30 እንቋቑሖ ክበልዕ እዩ ቃል ኣትዩ ነይሩ። ዝሓለፈ ሰንበት ማንቸስተር ዩናይትድ ብኣርሰናል 3 ብ1 ምስ ተሰዓረት ብመሰረት ቃሉ 30 ዝበሰለ እንቋቑሖ ክበልዕ እዩ ተቐሪቡ። ኣብ ማሕበራዊ መራኸቢታት ኣብ ዝተዘርግሑ ምስልታት ቶማስ ኮፖቲኒ መሓዙቱ እናተባብዕዎ ከምኡ ድማ ደገፍቲ ኣርሰናል እንዳሰሓቕዎ ነቲ እንቋቑሖ ክሰሃሎ እዩ ዝረአ። ይኹን እምበር ብመሰረት ማዕከን ዜና ሲቲዘን ኣብ መበል 15 እንቋቑሖ ምስ በጽሐ ወኑ ስሒቱ ሃልዋቱ ከጥፍእ እዩ ተራእዩ። ኣብቲ መጀመርታ መሓዙቱ ዋዛ መሲልዎም ይስሕቑ እኳ እንተነበሩ ድሒሮም ግና ዓርኮም ሃልዋቱ ኣጥፊኡ ከም ዝወደቐ ምስ ተረድኡ ኣልዒሎም ብህጹጽ ናብ ሆስፒታል ከም ዝወሰድዎ እዩ ተገሊጹ። ብመሰረት ጸብጻብ ሲቲዘን እቲ ደጋፊ ማንቸስተር ዩናይትድ ኣብ ሆስፒታል ምስ ኣተወ ሕማቕ ድርቀት ከብዲ ከም ዘለዎ እዩ ተረጋጊጹ። ማዕከናት ዜና ኬንያ ከም ዘቃልሕኦ ኸኣ እቲ ደጋፊ ማንቸስተር ዩናይትድ ክሳብ ዝሓዊ ኣብ ሆስፒታል ከም ዝጸንሕ ሓቢረን። ንሱ እቲ እንቋቑሖ ክበልዕ እንከለኹ ኣብ መጀመርታ ተሓጒሰ ከም ዝነበርኩ እዝክር፣ ድሕሪኡ ዘጋጠመ ግን ኣይዝከረንን። ካብ ድቃሰይ ክበራበር እንከለኹ ንነብሰይ ኣብ ሆስፒታል እየ ረኺበያ ክብል ንጋዜጣ ስታንዳርድ እውን ተዛሪቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።